በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ይብዛሕልኩም ስድራ እግዚአብሔር ከመይ ኣለኹም? እንዳሕና እግዚአብሔር አምላክ ይመስገን። ሽምባርከስ ሎማዓንቲ ብዛዕባ ናይ መጻጉዕቲ ስነ ጽሑፍ ሒዘ ቀሪበ ኣለኹ ማለት እዩ። ጀምረ እስካብ ፍጽም ንኽትከታተሉ ብታሕትና እላሃቦ። ኣብዛ ናይ መጻጉዕ ከዓ ኣብ ሂወትና እንታይ ክንምሃር ኣቦታትና ብዙሕ ነገር ይምህሩና እሞ ካብታ ጽሑፍ እንታይ ንምሃር ኣላ ኩላትና ብልብና ብኣእምሮና ክንሓስበላ ተስፋ ይገብር። እግዚአብሔር አምላክና ንጾም ኣርብዓ ብሰላም ኣጀሚሩ ንኻፈጽመና ንብርሃት ንስኣን ካብጽሕና ድሞ ናብ ሰናይ ቅዱስ ፈቃድ ይኹነልና ኣሜን። ሽምባርከስ ነኸበለኩም ተንስ ዓራት ካልዕሊ ወኪድ ዮሃንስ 5:8 ዓርጊ ሱራፊ ሊቀ ቅዱስ ያሬድ ከም ዝቐመሮ ራብዓይ ሰንበት ዓብይ ጾም መጻጉዕ ይበሃል። መጻጉዕ ማለት ሕሙም ማለት ክኸውን እንከሎ ጎይታና መድሓኒና ኢየሱስ ክርስቶስ ኣብ ቤተ ሳይዳ ን38 ዓመታት ዝደቀስ ሕሙም ወይ ከዓ መጻጉዕ ብቃሉ ከም ዝፈወሰ ብመለኮታዊ ሓይሉ ዝተፈላለዩ ሕማማት ንዝሰቂዎም ሰባት ከም ዘድሐነ ፈዋሲ ምዃኑ ቅድስት ቤተክርስትያንና ብስፍሓት እተምህረሉ ሰሙን እዩ። ቅዱስ ዮሃንስ ኣብ ወንጌሉ ከም ዝሓፎ ኣብ ኢየሩሳሌም ኣብ ጥቓ ደገ ኣባጊዕ ብዕብረሳይድ ቤተ ሳይዳ ወይ ከዓ ቤተ ሄስዳ ኣብ ዝበሃል ስፍራ 5 ኣፍ ደገ እተገበሮ ቃላይ ነበረ። ቤተ ሳይዳ ማለት እንዳ ምሕረት ሳህልን ማለት እዩ። ሓደ መልአክ ናብቲ ቃላይ ወሪዱ ነቲ ማይ የንቀሳቅሶ ወይ ከዓ ይባርኮ ነበረ እሞ ቀዲሙ ወሪዱ ኣብቲ እተቃሳቀ ሰማይ ዝኣተወ ሰብ ከም ዘለዎ ሕማም ዝበለ ኩሉ ይሓዊ ነበረ። ኣብ ቤተ ሳይዳ ንምንቅስቃስ እቲ ማይ ይጽበዩ ብዙሓት ሕሙማት ዕውራት ሓንካሳትን ድኑሳትን ይድቅሱ ነበሩ። ካብዚኣቶም ሓደ ዝኾነ 38 ዓመት ዝሓመመ ሰብኣይ ኣብ ቤተ ሳይዳ ኣብ ዓራት ደቂሱ ይጽበ ነበረ። ጎይታና መድሓኒና ኢየሱስ ክርስቶስ ን38 ዓመት ዝሓመመ ሰብ ደቂሱ ምስ ረኣየ ነዊሕ ዘመን ሕማሙ ፈሊጡ ክትሓውዶ ትደሊ ኢኻ በሎ። እቲ ሕሙም ድማ ጎይታይ እቲ ማይ ምስ ተቐሳቀሰ ናብቲ ቃላይ ዘወርደኒ ሰብ የብልን፣ ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ። ጎይታና ኣምላኽና መድሓኒና ኢየሱስ ክርስቶስ ድማ ብስልጣን ተንስእ ዓራት ካልዕሊ ወኪድ በሎ። እቲ ሰብኣይ ሽዑ ሓወየ ዓራት ኣልዕሉ እውን ከደ። ዮሃንስ 5:2 እስካብ 9 ሊቃውንተ ቤተ ክርስቲያን ክምህሩ ከለው ጎይታና መድሓኒና ኢየሱስ ክርስቶስ ተንስእ ዓራት ካልዕሊ ወኪድ ዝበሎ ንክልተ ምክንያታት ምዃኑ የተንትኑ። እቲ ሓደ ምክንያት ዝደቀሰሉ ዓራት ረዚን ሓፂን ስለ ዝነበረ እቲ ን38 ዓመት ዝደቀሰ ሰብ ነቲ ረዚን ዓራት ተሸኪሙ ክኸይድ ምኽኣሉ ጽንዓት ተኣምራቱ ንምርኣይ ክኸውን እንከሎ፣ እቲ ካልኣይ ምክንያት ድማ ዓራቱ ገዲፉ ብምኻዱ ዋጋ ዝኻፈለ ከይመስል ኣምላኽ ብዘይ ዋጋ ጸጋ ከም ዝህብ ንምርዳእ እዩ። በዚ ድማ ወልድ እግዚአብሔር መድሓኒ ዓለም ኢየሱስ ክርስቶስ ብስልጣኑ ከም ዘድሕን ኣብ መዝሙር እግዚአብሔር ረድኦ ወሰዓራተ ሕማሙ ወይ መይጥለቱ ኩሉ መስካቢሁ እምደዊሁ አንሰ እቤ እግዚኦ ተሳሃለኒ ኣብ መደቀስ ዓራቱ ከሎ እግዚአብሔር ረድኦ ብሕማም ብዘለ ዓራቱ ይልውጠሉ። ጎይታዬ በዲለካ እየሞ መሓረኒ በልኩ። መዝሙረ ዳዊት 40 ወይ ከዓ 41:3 ተባሂሉ ዝተነገረ ተፈጸመ። እዚ ምሕረት ኣምላኽ ብተኣምራት ዝደሓነ መጻጉዕ መድሓኒቱ ኣይፈለጠን። ነቲ ሰብ የብለይን ክብሎ ከሎ ኣለኹልካ ዝበለ ዝፈወሰ ኣምላኽ ረስዖ። እቲ ዝደሓነ መን ከም ዘድሐኖ ኣይፈለጠን። ኣይሁድ ብሓሶት ክሓስዎ ከሎ ግና ኣሕሊፉ ሃቦ። እቲ እንሆ ሓዊኻ ካብ ዝገደደ ከይረኽበካሲ መሊስካ ኣይትበድል ዮሃንስ 5:14 ዝብል ቃል ንጎኒ ገዲፉ ምስ ሂወት ተጻልዓ። ምስ ደዌ ስጋ ደዌ ነፍሲ ድማ ተዓረቐ። መንፈሳዊ ሓርነት ገዲፉ ደግም በኣርዑት ባርነት ሓጢአት ተጸምደ። መጻጉዕ መድሓኒቱ ከሓደ። መጻጉዕ 4 ሰሙን ዓብይ ጾም እግዚአብሔር ረድኦ ወስተዓራተ ሕማሙ ወይ መይጥለቱ ኩሉ መስካቢሁ እምደዊሁ አንሰ እቤ እግዚኦ ተሳሃለኒ። እግዚአብሔር ካብ ሕማመ ኣልጋኡ ከሎ ይረድኦ መደቀሱ ኩሉ ኣብ ሕማም ግዜ የንጽፈሉ። ኣነ አቤቱ ይቅረበለኒ ክብል መዝሙረ ዳዊት 40:3 ሰንበት ናይ ዝተፈላለዩ ሕማማት ፈውሲ ዝረኸበላ ብናይ መጻጉዕ ተሰይማ ብዙሓት ሕሙማን ዝድሓኑላ ስለ ዝኾነት ማቴዎስ 4:24-26 ብዙሓት ድውያን ፈዊሱ። ለምጻማት ማቴዎስ 8:2 ለምጻም ሰብኣይ ሓማት ማቴዎስ 14 ማቴዎስ 8:6 ሓለቓ ሚእቲ ወዲ ድሒኑ። ማቴዎስ 8:28 ኣብ ጌርጌሶን ሰባት ድሒኖም። ማቴዎስ 9:2 ሓጢአትካ ተሓዲግልካ ተንስ ተባሂሉ። ማቴዎስ 9:18 መራሕ ቤት ጸሎት ጓሉ ድሒኑ።
ማቴዎስ 9:13 ደም ዝፈሳ ክዳኑ ነኽያ ድሒና ማቴዎስ 14:14 ብዙሓት ሕማማት ፈዊሱ ማቴዎስ 14:35 ኣብ ገንሰረት ዝነክዱ ድሓኑ ማቴዎስ 15:21 ኣብ ጢሮስ ከነዓናዊት ወዳ ድሒኑ ማቴዎስ 15:30 ኣብ ጌላ ብዙሓት ፈዊሱ ማቴዎስ 17:14 ኣብ ታቦር ተራራ እግሪ ሕሙማን ድሒኑ ሉቃስ 6:19 የማነይቲ ኢዱ ዝነቐፀ ድሒኑ ጋኔን ዝነበሮም ሉቃስ 11:14 ማቴዎስ 9:32 ማቴዎስ 8:16 ሉቃስ 13:10 ን18 ዓመት ዝጎበጠት ተፈዊሳ ዓይኖም ዝደሓኑ ሉቃስ 18:35 ባርተሌሞስ ዓይኒ ዘይነበሮ ዮሃንስ 9:1 ክልተ ዕውራን ድሒኖም ማቴዎስ 9:27 ዮሃንስ 5:5 ን38 ዓመት ዝሓመመ ድሒኑ ኢየሱስ ክርስቶስ ካብ ባህሪ ኣቡኡ ካብ ኣብ ዝተወለደ ከም ዝኾነ ብመለኮት ዕወርና ምዃኖም ዕሬና ምዃኖም ኣብኡ ዝሰርሖ ዝነበረ ንሱ እውን ከም ዝሰርሕ ሓደ ምዃኖም ክንግንዘብ ይግባእ። እግዚአብሔር ሓደጋ ኃጢአት ረሓቀ መዓት ወብዙሕ ምሕረት ወጻድቅ ምዃኑ ኣሚና ዳግማይ ኃጢአት ምስራሕ ግን ደዌ ነፍሲ ካብቲ ደዌ ስጋ ዝበዓሰ ምርዳእ ከም ዘድሊ ቅዱሳን እተፈወሱ ብሰሙን ንኽገብሩን እዩ መድሓና ኢየሱስ ክርስቶስ ምዃኑ ክንፈልጥ ይግባእ። ብኸምኡ ዝተዋሃብኩምዎ ብኸምኡ ሃቡ ከም ዝተባህለ ናይ ምድሓን ስራሕ ብጸጋ ዝወሃብ እምበር ብገንዘብ ዝርከብ ኣይኮነን ካብ ሕማሙ ክፍወስ ናይ ካህናት ስራሕ እዩ። እግዚአብሔር ይመስገን ስለ ኩሉ ነገር ካብዚኣ ብዙሕ ተማሂርና ክኸውን ተስፋ ይገብር። እግዚአብሔር ኣምላኽና ትዋና ካብ ሰማይ ዝወረደሉ ምክንያት ንዓና ንምድሓን ካብ ፈውሰ ስጋ ብስጋ ለሓመምና ናይ ደዌ ስጋ ለሓዘና ብተኣምራት እናሕወየ ናይ መንፈስ ጥምያት ሓዘና ብትምህርቲ ብቃሉ እናሕወየ እግዚአብሔር ኣምላኽና ኣብዛ መሬት 33 ዓመት ክማለስ ከሎ ብዙሕ ተኣምራት እናገበረ ድድውያት እናሕወየ ለለምጻማት እናንጽሐ ያው ብዙሕ ነገር ከም ዝገበረ ብዙሕ ነገር ንመሃራማት ኩራት ሓቴን ኣሕዋቴን እግዚአብሔር ኣምላኽ ይመስገን ዝገበረ እግዚአብሔር ኣምላኽና ሓደ ግዜ ኣብ ባዕልና እውን ክንዕዘቦ ከለና ሰብ የብለይ ንብል ማለት እዩ። እግዚአብሔር ገዲፍና ሓዚ መጻጉዕ ሰብ የብለይ ኢሉ ማለት እዩ። ምክንያቱ ትኽክል 38 ዓመት በይኑ ሰብ ስለሌነሮ ኮይኑ እምበር ሰብ ተትህለ ነይሩ ከምቶም ተደብርዮም ወዲያው ልሓዊ ኖርሲ ንዕኡ እውን ሰብ ተትህለ ነይሩ ወዲያው ናፍቲ ማእትዮም መሓገዝ ወነሮም ግን ሰብ ስለሌነሮ 38 ዓመት ሳቂ ማለት ቅድሚ ጎይታና ኢየሱስ ክርስቶስ ሙላዱ ማለት እዩ። ሕሰቡ 38 ዓመት ኣብ ዓራት ምድቃስ ማለት ሓደ ናይቲ መጻጉዕ 38 ዓመት ኣብ ዓራት ክድቀስ ከሎ ዘሎ ትዕግስቲ እግዚአብሔር ኣምላኽ ደሞ ብቃሉ እውን ይሕውዩ በጸበል እውን ይሕውዩ ብኢድ ሰብ እውን ይሕውዩ ብኩል ነገር ከም ዝሰርሕ የረድአካ። ስለዚ ሰብ የብለክ ይኾነሲ እግዚአብሔር ኣሎ ምሳይ ተብልኻሲ ኩሉ ነገር እግዚአብሔር ኣምላኽ ይመስገን ብሓቂ ሰብ የብለካ ማለት ሰብ ምንም ትኽክል ሰብ ምስትያት እንዲ ግን እግዚአብሔር ኣምላኽ ኣሎ እግዚአብሔር ኣምላኽ ብኩል ነገር ካሕወካ ይኽእል እዩ ማለት እዩና እግዚአብሔር ይመስገን ስለ ኩሉ ድሓር ግን ሓደ ግዜ ከዓ ጽቡቕ ተገይሩና ካብ ሕማቕ ነገር ወፅና ካብ ሕማም ክኾን ክኽእል ወይ ካብ ድኾን መፈንጥራ ወፅና ከዓሲ እግዚአብሔር ኣምላኽ ሻዕቱ ብክንደይ ጭንቂ ብክንደይ ልመኑ ንልሙኖ እሞ ካብቲ ዘለና የምንሳን እናገፈርና እንታይ ንገበር ንእግዚአብሔር ረሲዕና ከዓ መለስና ከዓ ዳፍትና ላይ ንምለስ ማለት እዩ። ከምኡ ገይሩ መጻጉዕ ከዓ መጻጉዕ እውን ንፈልጥ ናፍቲ በተለይ ኣብቲ ክሕዝዎ ከሉ ጎይታና ኢየሱስ ክርስቶስ መጀመርያ በፀፍዐት ልወቃዑ ንሱ እዩ ማለት እዩ። እግዚአብሔር ኣምላኽ ካብ ዝሰውረና ኩራት ሓቴን ኣሕዋቴን ንሕና እቲ ለሕወየና እቲ መድሓኒ ዝኾነ ኢየሱስ ክርስቶስ ናብኡ ክንጸጋዕ እምበር ላድሕነና ገዲፍና ላኻል ክንኸይድ ግቡእ ከም ዘይኾነና እግዚአብሔር ኣምላኽ ዓይን ልቦና ይኽፈተና። እግዚአብሔር ኣምላኽ ድማ ብሰላም ብራንሳ ያብጽሐና ኣሜን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀል ክቡር ኣሜን።